سلام أمل عالم تركبوا الناس channel تكتلتي كمي كأنهم كل شيء نتهودي هنا تريته قبل بنا مسكنكو لو ميدما هيزلكم زمتعكو نزيز عمسلة بالإخاد زيت أجب سلات أيو باركس كبرت ناس channel تكتلتي كم تلمود كم جمرة كسام ودأتا حبيركم ني كتنه قدمكم باركس نزي نمدلاو ددالكو قرباتي نزي مسل سلسته كوميدره ጥረ ተትከውን ይምረጽ ሰለስተ በሲሉ ዝተዳለወ ቀይሕ ሱር እዚ ድማ ትሪእዎ ዘለኹም ሞዘሬላ ይባሃል ንሰላጣ እንጥቀመሉ ያፍቲ ስእሊ ከም ትሪእዎ ምስ ኮሚደረ አሎ ኣብዚ ድማ ትሪእዎ ዘለኹም ኣርጎላ ይባሃል ኣብቲ ኣነ ዘለኹ ቦታ ከምኡውን ባዚሊኮም ንሰላጣ ኣዝዩ ዘመቅሩ ቆጽሊ እዩ ኣብ ድኳናት ኣይሰኣን ኣብ ኩሉ ድኳናት ኣሎ ኣብዚ ድማ ጸሊም ፍረ ዘይት ዘይቱን ኣለኒ ከምኡውን ንኡ መቃመሚ ዝጥቀመሉ ዘይት ዘይቱን በርበረ ጸሊም ጨው ኣለኒ ብዚ እጂ ነቲ ዝቀረብክዎ ኮሚደረ ብከቢብ ይመትሮ ኣለኹ ከምኡውን ነቲ ቀይሕ ሱር ቀሪፈዮ ኣለኹ እዚ ሰላጣ እዚ ኣዝዩ ጥዕናዊ ሰላጣ እዩ ኣነ መብዛሕትኡ ኣብዚ ቪድዮ ከማን ከምቲ ትርእይዎ ትከታተሉኒ ዝበዝሐ ግዜ ዝተፈላለዩ ሰላጣ የወርድ ኣብ ዩቲዩብ ከምኡን ኣብ ገዛይ ዝጥቀመሎም ስለዝኾንኩ ብምቅጻል ነቲ ቀይሕ ሱር ልክእ ከምቲ ኮሚደረ ከቢብ እንዳገበርኩ መትሮ ኣለኹ በዚ ኣነ ዝቀረብክዎ ቀረባት ጥራሕ ከይኮነ ብዝተፈላለየ ኣህምልቲ ጌርና ሰላጣ ክንሰርሕ ንኽእል ኢና ምክንያቱም ኣህምልቲ እናና ኣዝዩ ብዙሕ ረብሓታት ስለ ዘለዎ ግድን ቀይሕ ሱርን ኮሚደረን ጥራሕ ኣይኮነን ክንገብር ኣብዚ ድማ ለሚን ፍሬሽ ቀሪበዮ ኣለኹ ብምቅጻል ድማ ነቲ ሞዘሬላ ምስ ከፈትክዎ ኣብ ውሽጡ ሰለስተ ኣለዉ ንኣሽቱ ጎማታት ማይ ኣለዎ ምስቲ ሞዘሬላ ነቲ ማይ ክኤና ነቲ ሞዘሬላ ጥራሕ ኢና ክንጥቀም ከምዚአን ንኣሽቱ እንጂ ኣነ ክልተ ይኣክለኒ ነቲ ሓደ ኣቀሚጠዮ ኣለኹ ንካልእ ማልቲ ክጥቀመሉ ነቲ ሞዘሬላውን ልክእ ከም ኮሚደረን ከም ቀይሕ ሱርን ብከቢብ መቲረ ድሃር ንክልተ ክመቅሎየ ፍርቂ እንዳገበርኩ ማለት እዩ
ነዚ እንደማ ሓፂበ ያዳለየና ኣለኹ ብምቅጻል ጽፈት ዝበለ ሻሃን ብዝለኒ ከም ትርእይዎ እንጂ መተርክወን ኩለን ሓደ ካብ ኮሚደረ ሓደ ካብ ሞዘሬላ ሓደ ካብ ቀይሕ ሱር እንዳገበርኩ ብጽቡቕ ዲዛይን ክሰርኦየ ከምዚ ዓይነት ሰላጣ ምዳና ምድልዋት ፍሊዝ ዝበለ ምድላዋት እንድህር ኣለኩ ብፌክ ክትቀርቡ ከለኩም ከምዚ ክትዳሉ ትክእሉ ኣዝዩ ቀሊል ከምኡን ጥዕናዊ መግቢ ንዓይንና ከማን ባህ እንዳበለና ክንበልዖ ንክእል እንጂ ከም ትርእይዎ በከምዚ መገዲ ኩለን ተሰርየና ኣለኹ ብምቅጻል ነቲ ባዚሊኮምን አርጎላን አሞንጎ እንዳሸኳአኹ ዲዛይን ክገብረኔ ከምኡን ነቲ ፍረ ዘይት ዘይቱን በዓልና ዲዛይን ክንፈጥር ንክእል ኢና ማለት እዩ ከምዚ እናገበርና እቲ አርጎላን ባዚሊኮምን ተሲንኩም ድማ ግድን አይኮነን አኔ ኣብ ቀረባ ስለ ዝረከብኩ ከምኡ ገይረ ከምኡን ስለ ዘመቅሮ ብምቅጻል ድማ ነቲ አርጎላ ኣብ ላዕሊ ፋሕ ኣቢለ በቦትኡ ገብሮየ ከምዚ ገይረ ምስ ወዳእሁ እቲ ዘይትን ጨውን ከምኡን በርበረ ጸሊም ብምግባር መባልዒ ክገብረለየ ከከም ኣቀና ክንገብር ንክእል ኢና ጽቡቅ ገይረ ምስ ሓዋወስኩ ብላዕሊ ከፍሰለየ ብምቅጻል ንድራር ክቅርበይ ማለት እዩ ዝቀረብኩ ለሚን ድማ ብክልተ ጎኒ ክገብረየ ኣዝዩ ፍሉይ መልክዕ ድህቦ ጅንድራር ቀሪበ የለኹ ኣዝዩ ቅልል ድበለ ድራርዩ ባኒ ተደሊና ባኒ ክንገብር ንክእል ኢና ብደይ ባኒ እውን ክብላዕ ይክእል እዩ
أزيو قليل سراحن ناوي سلطانيو انت كيلكم أو جزاكم أداليكم كتبتنو تخيلو باركز كبرات ناس كان تكتلتني كم مجمرة كسام وداتا أكبركم سايس لسأنهاكم كابل بنا مسكنكو ببزل لكمو سسنين تطعون من نيلكم بروك مشت